ሰላም ዝኸበርኩም ተዓዘብቲ፣ ሰሙናዊ ፍጻመታት ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ቻምፒዮን ኣፍሪቃ ናይ ዝሓለፉ ክልተ ዓመታት ኤርትራዊ ተቐዳዳማይ ኢጣልያዊት ጋንታ ግሪን ፕሮጀክት ባርዲያኒ ሄኖክ ሙሉብርሃን ኣብ ቻይና ኣብ ዝተኻየደ ሸሞንተ መድረኻት ዘለዎ ቺንግሃይ ሌክ ተዓዋቲ ብጫን ቀጠልያ ማልያን ብምዃን ውድድሩ ዛዚሙ። ሄኖክ ሙሉብርሃን ካብዚ ሸሞንተ መድረኻት ኣብ ሽዱሽተ መድረኻት ምስ ቀዳሞት ሸውዓተ ኮይኑ ውድድሩ ክዛዘም ክኢሉ እዩ። ብፍሉይ ብቐዳም ኣብ ዝተኻየደ ሻውዐይቲ መድረኽ ብቕጽበታዊ ውድድር ንመወዳድርቱ ራሕሪሕዎም ብምእታው፣ ነታ ብነጥቢ ቀዳማይ ንዝኾነ ተቐዳዳማይ እትወሃብ ቀጠልያ ማልያ ምሉእ ንምሉእ ኣውሒስዋ እዩ ናብ ሰንበት 16 ሓምለ ዝተኻየደ መዛዘሚትን ሻምነይትን መድረኽን ኣትዩ። ሄኖክ ሙሉብርሃን ንቀጠልያ ማልያ ካብ ሳልሳይ መድረኽ ጀሚሩ እዩ ሒዝዋ ጸኒሑ። ሄኖክ ሙሉብርሃን ብቐዳም ቀዳማይ ብምውጻእ ኣብ ብጫ ማልያ ምስ ኡራጋያዊ ኣንቶኒዮ ፋጉንደስ ዝነበሮ ናይ ግዜ ፍልልይ ናብ 3 ካልኢት ብምውራድ እዩ ናብ ሻምነይቲ መድረኽ ኣትዩ። ሰንበት ኣብ ዝተኻየደት ሻምነይቲ መድረኽ ድማ ሄኖክ ሙሉብርሃን መበል 15 ተርታ ብምውጻእ ንኡራጋያዊ ኣንቶኒዮ ፋኩንደስ ቀዲሙ ስለ ዝኣተወ፣ ነታ ብ75 ነጥቢ ዘውሓሳ ቀጠልያ ማልያን ንብጫ ማልያን ደሪቡ ክዕወተለን ክኢሉ። ኣንቶኒዮ ፋኩንደስን ሄኖክ ሙሉብርሃንን ውድድሮም ብ31 ሰዓትን 14 ደቂቕን 52 ካልኢትን ብማዕረ እዮም ዛዚሞም። እንተኾነ፣ ሄኖክ ሙሉብርሃን ንመወዳድርቱ ብነጥብን ብመዓልትን ስለ ዝበለጾ ክልተ ማልያ ክውንን ክኢሉ። ሄኖክ ሙሉብርሃን ኣብ ማልያ ኣንበሳ ዓቐብ እውን ብ13 ነጥቢ ሳልሳይ ኮይኑ ውድድሩ ብምዝዛም ሰለስተ ግዜ ኣብ ፖድየም ክድይብ ክኢሉ እዩ። ዕዉት ኣንበሳ ዓቐብ ኮይኑ ብ18 ነጥቢ ዝተዓወተ እውን ወዲ ጋንትኡ ንሄኖክ ሙሉብርሃን ኑሪ ኣለስዮ እዩ። ሄኖክ ሙሉብርሃን ዝወዳደረላ ጋንታ ግሪን ፕሮጀክት ባርዲያኒ ነተን ኣብ ውድድር ዝተሳተፋ 20 ክለባት ብምብላጽ ዝበለጸት ጋንታ እቲ ውድድር ኮይና ውድድራ ዛዚማ። ብሓፈሻ ኣብዛ ጋና ዘይተዛዘመት ዓመት 62 መዓልታት ምውድዳር 9303 ኪሎ ሜተር ዘዊሩ 864 ነጥቢ ንዕኡን ንሃገሩን ኣዋህሊሉ ይርከብ። ናብ ሳልሳይን መዛዘምን ሰሙኑ ኣቕኒዑ ዝርከብ ቱር ዲ ፍራንስ ሰንበት 16 ሓምለ መበል 15 መድረኹ ቀጺሉ ውዒሉ። ኣብዛ መድረኽ ድማ ተቐዳደምቲ ኣብ ተራር ዓቐብ ዝተዛዘመት 179 ኪሎ ሜተር ዝርሕቀታ ውድድር እዮም ኣካይዶም። ኣብዛ ብዓቐበት ዝተጎብአት መድረኽ 107 ነጥቢ እዩ ኣብ ናይ ዓቐብ ተቐሪቡ። ኣብተን ኣብ ቅድሚት ዝህልዋ ሓሙሽተ ናይ ዓቐብ ቅጽበታዊ ውድድር ቀዳማይ ኮይኑ ዝዕወት ተቐዳዳማይ ብድምር 37 ነጥቢ እዩ ናብ ሕሳቡ ኣታዊ ዝገብር ነይሩ። ትማሊ ንሸውዓተ ተቐዳደምቲ ዝኸሰረ ቱር ዲ ፍራንስ ዛጊት 18 ተቐዳደምቲ ካብዚ ውድድር ተኣልዮም ኣለዉ። ነዛ መበል 15 መድረኽ ስሎቬንያዊ ታደይ ፖጋቻ ክዕወተላ ከም ዝኽእል እዩ ኣቐዲሙ ቅድሚ ምጅማር ጸወታ ተገሚቱ። ዓባይ ጉጅለ ካብ 175 ኪሎ ሜተር ኣትሒዛ ክትበታተን ጀሚራ። ኣብ 164 ኪሎ ሜተር ንስቴፋን ኩንግ፣ ኣልቤርቶ ቤቲዮል፣ ኔልሰን ፓውሎ ዝኣመሰሉ ተቐዳደምቲ ዝሓቖፈት ትሽዓተ ዝኣባላታ ጉጅለ ኣብ ቅድሚት ተመስሪታ። ይኹን እምበር፣ እዛ ጉጅለ ኣብ 153 ኪሎ ሜተር ብዓባይ ጉጅለ ተጎቢጣ። ኣብ 140 ኪሎ ሜተር ንዎንት ቫን ኣርት፣ ማርክ ሶለር፣ ሚካኤል ኪዊቶውስኪ፣ ሚካኤል ላንዳ፣ ጁልያን ኣላፊሊፐ፣ ዎንት ቫን ኣርት፣ ሩይ ኮስታ፣ ማቲው ቫን ዶር ፖል፣ ቲቦ ፒኖትን ሚካኤል ውድስን ዝነበርዋ 25 ዝኣባላታ ጉጅለ ኣብ ቅድሚት ከም እንደገና ተመስሪታ። ኣብ 128 ኪሎ ሜተር ኤርትራዊ ቢንያም ግርማይ ዝርከቦም 20 ተቐዳደምቲ ኣብ ዓባይ ጉጅለ መውደቕቲ ኣጋጢሞም እኳ እንተነበረ፣ ኩሎም ግን ውድድሮም ክቕጽሉ እዮም ክኢሎም። ኣብ 139 ኪሎ ሜተር ፈረንሳዊ ጁልያን ኣላፊሊፐን ካዛኪስታናዊ ኣሌክሰይ ሉሴንኮን ካብ ቀዳመይቲ ጉጅለ ሞሊቖም። ካልኣይቲ ጉጅለ ተወሰኽቲ ተቐዳደምቲ ስለ ዝተወሰኽዋ ቁጽራ ናብ 36 ዓሪጉ። ኣብ 107 ኪሎ ሜተር ኣብ ዝነበረት ናይ ነጥቢ ቅጽበታዊ ውድድር ጁልያን ኣላፊሊፐ ቀዳማይ ብምእታው 20 ነጥቢ ወሲዱ። ኣሰሩ ዝሰዓበ ኣሌክሰይ ሉሴንኮ 17 ነጥቢ፣ ካብ ካልኣይቲ ጉጅለ ቀዲሙ ሕንጻጽ ዝረገጸ ጆናስ ኣብርሃምሰን ድማ 15 ነጥቢ ወሲዱ። ኣብ 96 ኪሎ ሜተር ኣብ ዝነበረት ናይ ዓቐብ ቅጽበታዊ ውድድር ካዛኪስታናዊ ኣሌክሰይ ሉሴንኮ ቀዳማይ ብምእታው 10 ነጥቢ ወሲዱ። ጁልያን ኣላፊሊፐን ጁልዮ ቺኮንን ድማ ካልኣይን ሳልሳይን ብምእታዎም ብቐደም ሰዓብ 8ን 6 ነጥቢ ወሲዶም። ኣብ 86 ኪሎ ሜተር ሞሊቖም ዝጸንሑ ሉሴንኮን ኣላፊሊፐን ብክትሃድኖም ዝጸንሐት ጉጅለ ተታሒዞም። ጠቕላላ ድምር ናይዛ መራሒት ጉጅለ ድማ ናብ 38 ተቐዳደምቲ በሪኹ። ኣብ 65 ኪሎ ሜተር ኣባል ቤልጂማዊት ክለብ ኢንተርማርሼ ዋንቲ ሰርከስ ፖርቱጋላዊ ሩይ ኮስታ ካብ ቀዳመይቲ ጉጅለ ሞሊቑ። ይኹን እምበር ሩይ ኮስታ ኪንዮ 56 ኪሎ ሜተር ክኸይድ ኣይከኣለን፣ ተጎቢጡ። ኣብ 55 ኪሎ ሜተር ኣብ ዝነበረት ናይ ዓቐብ ቅጽበታዊ ውድድር ኢጣልያዊ ጁልዮ ቺኮነ ቀዳማይ ብምእታው 10 ነጥቢ ወሲዱ። ዎንት ቫን ኣርትን ሪጎበርቶ ኡራንን ድማ ካልኣይን ሳልሳይን ብምእታዎም ብቐደም ሰዓብ 8ን 6 ነጥቢ ወሲዶም። ኣይጸንሑን። ዎንት ቫን ኣርት፣ ክርስቲስ ኔይላንድስን ዎንት ፖሊስን ኣሰሩ ስዒቦም። ኣብ 27 ኪሎ ሜተር ኔይላንድስ ካብ ቀዳመይቲ ጉጅለ ድሕሪ ምትራፉ ናብ ካልኣይቲ ጉጅለ ተመሊሱ ጸወቱ ቀጺሉ። ኣብ 26 ኪሎ ሜተር መራሒት ጉጅለ ንኻልኣይቲ ጉጅለ ናይ 1 ደቂቕን 10 ካልኢትን ንዓባይ ጉጅለ ድማ ናይ 6 ደቃይቕ ጋግ ኣንጺፋትላ ነይራ። ኣብ 14 ኪሎ ሜተር ዎንት ፖሊስን ቫን ኣርትን ኣብ ቅድሚት ንበይኖም ተረፉ። ኣብ 11 ኪሎ ሜተር ዎንት ፖሊስ ናህሩ ኣዛይዱ ንቫን ኣርት ሓዲግዎ ከደ። ዎንት ፖሊስ ንመወዳእታ ግዜ ናይ መድረኽ ዓወት ከመዝግብ ዝኸኣለ ቅድሚ ሓደ ዓመትን 146 መዓልትታትን ኣብ ቮልታ ኣንዳሉስያ እዩ። ኣብ 8.5 ኪሎ ሜተር ኣብ ዝነበረት ናይ ዓቐብ ቅጽበታዊ ውድድር ዎንት ፖሊስ ቀዳማይ ብምእታው 5 ነጥቢ ወሲዱ። ዎንት ፖሊስ ናህሩ ከየዝሓለ ንውድድሩ ብ4 ሰዓትን 40 ደቂቕን 45 ካልኢትን ብምዝዛም ዕዉት መበል 15 መድረኽ ቱር ዲ ፍራንስ ኮይኑ። ዎንት ቫን ኣርት ብ2 ደቂቕን 8 ካልኢትን ድሒሩ ካልኣይ፣ ማቲው ቡርጋውዲ ድማ ብ3 ደቃይቕ ድሒሩ ሳልሳይ ተርታ ሒዙ ኣትዩ። ድሒሮም ቅጽበታዊ ውድድር ዘካየዱ ታደይ ፖጋቻን ዮናስ ቪንጌጋርድን ካብ ዕዉት መድረኽ ብ6 ደቂቕን 4 ካልኢትን ድሒሮም ብቐደም ተኸተል መበል 16ን 17ን ተርታ ኣትዮም። ቢንያም ግርማይ ካብ ዕዉት መድረኽ ብ34 ደቂቕን 28 ካልኢትን ድሒሩ መበል 134 ተርታ ሒዙ ውድድሩ ዛዚሙ። ዕዉት መድረኽ ዎንት ፖሊስ መበል 68 ሆላንዳዊ ኣብ ቱር ዲ ፍራንስ ናይ መድረኽ ዓወት ከመዝግብ ዝኸኣለ ተቓዳማይ ኮይኑ። ብዘይካዚ ወዲ 35 ዓመትን 288 መዓልታትን ዎንት ፖሊስ ብዕድመ ዝዓበየ ኣብ ቱር ዲ ፍራንስ ናይ መድረኽ ዓወት ዝተጎናጸፈ ተቓዳማይ ንምዃን በቒዑ። በዚ መሰረት ዴንማርካዊ ዮናስ ቪንጌጋርድ ብ62 ሰዓትን 34 ደቂቕን 17 ካልኢትን ብጫ ማልያ ዓቂቡ ናብ ዕረፍቲ ኣቕኒዑ ኣሎ። ታደይ ፖጋቻ ብ10 ካልኢታት ድሒሩ ይስዕቦ። ካርሎስ ሮድሪገዝ ብ5 ደቂቕን 21 ካልኢትን ድሒሩ ሳልሳይ ተርታ ሒዙ ኣሎ። ቢንያም ግርማይ ብ3 ሰዓትን 55 ደቂቕን 7 ካልኢትን ድሒሩ መበል 125 ተርታ ሒዙ ኣሎ። ብነጥቢ ያስፐር ፊሊፕሰን ብ323 ነጥቢ መሪሕነቱ ዓቂቡ ኣሎ። ማድስ ፔደርሰን ብ179 ነጥቢ ካልኣይ፣ ብሪያን ኮካርድ ብ178 ነጥቢ ሳልሳይ ተርታ ሒዙ ኣሎ። ቢንያም ግርማይ ብ90 ነጥቢ ሻምናይ ተርታ ሒዙ ኣሎ። ኢጣልያዊ ጁልዮ ቺኮነ ብ58 ነጥቢ ሓድሽ ኣንበሳ ዓቐብ ቱር ዲ ፍራንስ ኮይኑ፣ ኔልሰን ፓውለስ ብ58 ነጥቢ ብመዓልቲ ተበሊጹ ካልኣይ፣ ዮናስ ቪንጊጋርድ ብ54 ነጥቢ ሳልሳይ ተርታ ሒዙ ኣሎ። ታደይ ፖጋቻ ብሉጽ መንእሰይ ናይዚ ውድድር ኮይኑ ይቕጽል ኣሎ። ካርሎስ ሮድሪገዝ ብ5 ደቂቕን 11 ካልኢትን ድሒሩ ይስዕቦ። ፌሊክስ ጋል ብ14 ደቂቕን 29 ካልኢትን ድሒሩ ሳልሳይ ተርታ ሒዙ ኣሎ። ቢንያም ግርማይ መበል 20 ተርታ ተቐሚጡ ኣሎ። ብጋንታ ያምቦ ቪዝማ ቀዳመይቲ ኮይና ትመርሕ ኣላ። ኢኒዮስ ብ3 ደቂቕን 22 ካልኢትን ድሒራ ትስዕባ። ዩናይትድ ኣረብያን ኤሚሬትስ ብ7 ደቂቕን 39 ካልኢትን ድሒራ ሳልሳይ ተርታ ሒዛ ኣላ። ቱር ዲ ፍራንስ ሶኒ 17 ሓምለ ኣብ ዕረፍቲ ድሕሪ ምውዓል፣ ሰሉስ 18 ሓምለ ብመበል 16 መድረኹ ክቕጽል እዩ። ኣብ መበል 16 መድረኽ ተቐዳደምቲ 22.4 ኪሎ ሜተር ዝርሕቐታ ናይ ውልቂ ናይ ግዜ ውድድር ከካይዱ እዮም። ቻምፒዮን ኩዕሶ ስክዒት ዞባ ማእከል ኣብ መንጎ ቀዳማይ፣ ካልኣይን ሳልሳይን ዲቪዥናት ናይ ደቂ ተባዕትዮን ደቂ ኣንስትዮን ብዓርብን ቀዳምን ሰንበትን ብርክት ዝበሉ ተዓዘብቲ ኣብ ዝተረኽበሉ ኣጋጣሚ ኣብ ሜዳ ቦቸፊላ ቀጺሉ ነይሩ። ብዓርቢ ቅድሚ ቀትሪ ፈለማ ግጥመን ዘካየዳ ጋንታት ናይ ካልኣይ ዲቪዥን ናይ ደቂ ኣንስትዮ ኣልፋ ንሚራክል ብፎርፋይት ክስዕራ እንከላ፣ ኣብ ሳልሳይ ዲቪዥን ናይ ደቂ ተባዕትዮ ድማ ዊነርስ ንኤኤስኤም 56 ብ23፣ ኣብ ካልኣይ ዲቪዥን ናይ ደቂ ኣንስትዮ ዩኒቨርስ ንሳሊና 42 ብ11፣ ዕዳጋ ሓሙስ ንማራት ድማ 35 ብ25 ተዓዊተን ኣለን። ብቐዳም ኣብ ዝቐጸለ ጋንታ ካልኣይ ዲቪዥን ናይ ደቂ ኣንስትዮ ዩኒቨርስን ሰሰንን ተራኺበን። ሰሰን ድማ ኣብ ጸወታ 38 ብ15 ተዓዊታ። ኣብ ሳልሳይ ዲቪዥን ናይ ደቂ ተባዕትዮ ድማ ኤኤስኤም 2 ንኣማዞን 45 ብ43 ብዝኾነ ጸቢብ ውጽኢት ኣፋንያታ። ኣብ ካልኣይ ዲቪዥን ናይ ደቂ ኣንስትዮ ድማ ተስፋ ኤንኤምኤ ንሳይልና 82 ብ9 ብኣዝዩ ዝተጋነነ ገፊሕ ውጽኢት ትዕወተላ እያ ተራእያ። ራብዓይ ጸወታ ናይዚ መዓልቲ ድማ እቲ ብኣፍቀርቲ ኩዕሶ ሰኪዔት ብሃንቀውታ ዝጽበይዎ ዝነበሩ ግጥም ናይ ቀዳማይ ዲቪዥን ናይ ደቂ ተባዕትዮ ሓሪና ኣንጻር ሳዋ ዘራኸበ እዩ ነይሩ። ጋንታ ሳዋ ኣብ ወጻኢ ንዝቕመጥ ተጻዋታያ ያፌት ሃይለ ሒዛያ ናብዚ ግጥም ኣትያ። ኣብዚ ብወገን ክልቲኤን ጋንታት ሓያል ስፖርታዊ ህልኽ ዘንጸባረቐ ጸወታ ድማ እታ ብዓላሚኣ ዮሴፍ ንጉሰ እትምራሕ ክለብ ሓሪና ኣብ ሰለስቲኡ ኳርተራት ናይቲ ግጥም ክትመርሕ እያ ተራእያ። ኣብ መበል ራብዓይ ኳርተር ድማ ብኣቤል ኣፈወርቂ ኣቤጋ እትእለ ጋንታ ሳዋ ነቲ መሪሕነት ትርከቦ እንከላ፣ ብወገን ጻወትቲ ጋንታ ሓሪና ድማ ነቲ ትቕልሶ ዝነበረት ጋንታ ሳዋ ብፍርቂ ሹት ብምምራሕ እቲ ግጥም ንኽዛዘም ኣስታት 20 ካልኢት ክተርፎ እንከሎ፣ ጋንታ ሳዋ ነጻ ዳርባ ብምርካብ ብተጻዋታያ እስራኤል ሙልጌታ ነተን ዝተዋህባ ክልተ ሸቶታት ነጻ ዳርባ ሓንቲ ከተመዝግባ እንከላ፣ እታ ካልኣይቲ እንተትቑጸር ድማ ንጋንታ ሓሪና ቀታሊት እያ ነይራ። እዚ ግጥም ድማ ብማዕረ ውጽኢት 59 ብ59 ተዛዚሙ። ንቁሩብ ደቓይቕ ብምዕራፍ ድማ ናብ ዝቕጽል ሓምሻይ ኳርተር ኣብ ዘምርሓሉ ጋንታ ሓሪና ክመርሑ፣ ጋንታ ሳዋ ድማ ከርክቡ ሓያል ርብርብ ኣካየዱ። እንተኾነ ኣብ መወዳእታ እዚ ጸወታ ብዓወት ጋንታ ሓሪናውያን 73 ብ67 መዓልቦ ረኺቡ። ኣብዛ ግጥም ኣባል ክለብ ሓሪና ኣብርሃም መረስዕ ድማ ኣብ ዓወት ጋንቱ ደሚቑ ብምውዓል ንጋንቱ 26 ሸቶታት ከመዝግብ እዩ ተራእዩ። ደቂ ጋንቱ ኤቨን ዘርኡን ናሆም ተኪ 40ን እውን ብሉጽ ምንቅስቓስ ዘርኣዩ ክኾኑ እንከለዉ፣ ብወገን ጻወትቲ ጋንታ ሳዋ እስራኤል ሙልጌታ ንጋንቱ ብዝገበሮ ኣስተዋጽኦ ካብ ብዙሓት ተዓዘብቲ ናእዳ ረኺቡ እዩ። ኣብዛ ግጥም እዚኣ ክሕለፍ ዘይግብኦ ድማ ሓኪም ጋንታ ሓሪና ትካቦ ኢሳቕ በቲ ዝገብሮ ዝነበረ ንኽልቲኤን ጋንታት ናይ ሕክምና ረድኤት ክነኣድ ዝግብኦ እዩ ነይሩ። ትማሊ ሰንበት ዝቐጸለ ናይ ሳልሳይ ዲቪዥን ናይ ደቂ ተባዕትዮ ውድድር ድማ ዳህላክ ን SM 4 45 ብ25፣ ናይ ቀዳማይ ዲቪዥን ናይ ደቂ ኣንስትዮ ጋንታ ሓሬና ንንስሪ 37 ብ28፣ ደንደን ንምምሕዳር 4 ኣስመራ 50 ብ28 ብዝኾነ ውጽኢት ኣፋኒነአን። ስዒበን ዝተጋጠማ ጋንታት ናይ ቀዳማይ ዲቪዥን ናይ ደቂ ተባዕትዮ ድማ ብንጉስ ሃብተማርያም እትምራሕ ክለብ ሲቲ ሰንተር ኣንጻርታ ብሙልጌታ በረኸት እትእለ ጋንታ ኣሰርን ተራኺበን። ኣብዚ ግጥም ድማ ጋንታ ኣሰር ኣብ ቀዳማይ ኳርተር መሪሖም እኳ እንተወጹ፣ ኣብ ዝሰዓበ ሰለስተ ክፋል ጸወታ ግን ሲቲ ሰንተር ተመሓይሾም ብምቕራብ ኣብ ልዕሊ ጋንታ ኣሰር 72 ብ64 ተዓዊቶም ምውጽኦም ዮናስ ሃይለ ፒፖ ሓቢሩ። እዚ ከምዚ ኢሉ እንከሎ፣ ረቡዕን ሓሙስን እውን ዝተፈላለዩ ግጥማት ተሰሪዖም ዘለዉ ኮይኖም፣ ረቡዕ 19 ሓምለ ቀዳማይ ጸወታ ምምሕዳር ኣርባዕተ ኣስመራ ኣንጻር ኣለና ናይ ቀዳማይ ዲቪዥን ናይ ደቂ ኣንስትዮ፣ ካልኣይ ጸወታ ተስፋ NMB ኣንጻር ዩኒቨርስ ናይ ካልኣይ ዲቪዥን ናይ ደቂ ኣንስትዮ፣ ሳልሳይ ግጥም ድማ ሓሪና ኣንጻር መኸተ ናይ ቀዳማይ ዲቪዥን ናይ ደቂ ተባዕትዮ ጸወታ ክህልዎም እንከሎ፣ ሓሙስ 20 ሓምለ ድማ ቀዳማይ ጸወታ ማራት ኣንጻር ንስሪ ናይ ሳልሳይ ዲቪዥን ናይ ደቂ ተባዕትዮ ሰዓት 4 ድሕሪ ቀትሪ፣ ካልኣይ ጸወታ ድማ ምምሕዳር ኣርባዕተ ኣስመራ ኣንጻር ኣሰር ናይ ቀዳማይ ዲቪዥን ናይ ደቂ ተባዕትዮ ካብ ሰዓት 5 ድሕሪ ቀትሪ ኣትሒዘን ግጥማተን ከካይዳ እየን። ስኒትን ሰላምን ስዕረት ከይቀመሳ ናብ መዛዘም በጺሐን። ሻምፒዮና ካልኣይ ዲቪዥን ኩዕሶ መርበብ ዞባ ማእከል ናይ ቀዳማይ ዙርያ ግጥማቱ ድሕሪ ምዝዛም ናብ ካልኣይ ዙርያ ኣምሪሑ ይርከብ። ብመሰረት ኣብ ቀዳማይ ዙርያ ብኽልቲኡ ጾታ ዝተረኽበ ውጽኢት፣ እተን ካብ ቀዳማይ ክሳብ ራብዓይ ደረጃ ዝሓዛየን ኣብ ካልኣይ ዙርያ ክራኸባ ክኢለን። ጋንታታት ደቂ ኣንስትዮ ስኒት፣ ደንበ ሰምበል፣ ኣስባሕ፣ ኣኽርያ ክኾና እንከለዋ፣ ኣብ ናይ ደቂ ተባዕትዮ ድማ ሰላም፣ ፈንቅል፣ ሕውነት፣ ዓወት እየን ነይረን። ብሓሙስን ቀዳምን ድማ ብኽልቲኡ ጾታ ውድድራት ተኻይዱ ነይሩ። ብሓሙስ ካብ ዝተኻየዱ ጋንታት ደቂ ኣንስትዮ፣ እታ ኣብ ቀዳማይ ዙርያ ስዕረት ዝበሃል ከይቀመሰት ዝዛዘመቶ ስኒት ምስታ ራብዓይ ደረጃ ሒዛ ዝወደአት ኣኽርያን ተራኺበን። ስኒት ብገፊሕ ውጽኢት 3-0 ምስዓር ናብ መዛዘሚ ክትሰግር እንከላ፣ ደቂ ተባዕትዮ ኣብ ዘካየድዎ ተመሳሳሊ ስዕረት ዝበሃል ከይረኣየት ናብ ካልኣይ ዙርያ ዝሰገረት ሰላምያ ምስ ዓወት ተራኺባ። ሰላማውያን ከም ቀደሞም ዝለመድዎ ዓወት ኣይሰኣኑን፣ 3-1 ብምስዓር ናብ መዛዘሚ ክበጽሑ ክኢሎም። እዘን ናብ መዛዘሚ በጺሐን ዘለዋ ስኒትን ሰላምን ብኣሰልጠንቲ ሂላል ሓምድ፣ ዮዲት ፍትውን ዝእለያ ጋንታታት እየን። ብቐዳም ድማ ኣርባዕተ ጋንታት ናብ ዋንጫ መን ሓለፈ ግጥማተን ከካይዳ ተሰሪዑለን ነይሩ። ፈለማ ጋንታት ደቂ ኣንስትዮን ተራኺበን ብምኽንያት መዓልቲ ናጽነት ኣብ ዝተኻየደ ዋንጫ ክትዓድር ዝኸኣለት ደንበ ሰምበል ምስ ኣስባሕ እያ ተራኺባ። ኣብ ቀዳማይ ዙርያ ደንበ ሰምበል ስዒራ እኳ እንተነበረት፣ ኣብዛ ግጥም ግና ኣይ ከም ቀደማን። ደንበ ኢዳ ዝሃበትሉ እዩ ነይሩ። በንጻሩ ኣስባሕ ልዑል ብቕዓት ዘንጸባረቐትሉ ህሞት ኮይኑ ሓሊፉ። ኣስባሕ 2-0 ምዕዋት ድማ ናብ መዛዘሚ ምስ ስኒት ክትራኸብ እያ። ንዐን ስዒበን ግጥማተን ከካይዳ ተመዲበን ዝነበራ ኣብ መንጎ ጋንታት ደቂ ተባዕትዮ ፈንቅልን ሕውነትን እያ ነይራ። እንተኾነ እዛ ጸወታ ብሰንኪ ዝሃረመ ብርቱዕ ዝናብ ክትቋረጽ እያ ክኢላ። ሻምፒዮን ካልኣይ ዲቪዥን ኩዕሶ መርበብ ዞባ ማእከል ኣብ መንጎ ሸውዓተ ጋንታት ደቂ ተባዕትዮ ከምኡውን ሸውዓተ ጋንታት ደቂ ኣንስትዮ ጠርኒፉ ጸወታኡ ከካይድ ጸኒሑ ዘሎ። ውሽጣዊ ስፖርታዊ ውድድር ማእከል ስልጠና ሓይልታት ምክልኻል ኤርትራ ኣብ ሳዋ ብውዕውዕ ስፖርታዊ መንፈስ ይካየድ ኣሎ። ከም መቐጸልታ ናይቲ ብ5 ሓምለ 2023 ዝፈለመ ስፖርታዊ ውድድራት፣ እዚ ማእከል ስልጠና ሓይልታት ምክልኻል ኤርትራ ስታፍ ጎስጓስን ሓበሬታን ማእከል ስልጠና ሓይልታት ምክልኻል ኤርትራ ጨንፈር ስፖርት፣ ስፖርትን ልምዓትን መኸተን ኣብ ትሕቲ ዝብል ቴማ ስፖርታዊ ንጥፈታቱ ካብ 7 ሓምለ ንደሓር ቀጺሉ ቀንዩ። 10,000 ሜትሮ ደቂ ተባዕትዮ፣ ቀዳማይ ሜሮን ዳዊት ካብ ጋንታ ኦማል፣ ካልኣይ ደጀን ተኽለኣብ ካብ ጋንታ ሳሕል፣ ሳልሳይ ዮናስ ኣዕዋሎም ካብ ጋንታ ኦማል ብምዃን ውድድራቶም ፈጺሞም። 8 ሓምለ 2023 ኣብ መንጎ ጋንታት ኩዕሶ እግሪ ደቂ ተባዕትዮ ጋንታት መሪሕን ሳሕልን ገጢመን እየን። ብናይ ማዕረ ውጽኢት ድማ 1-1 ክፈላለያ እንከለዋ፣ ስዒቡ ኣብ ዝቐረበ ጸወታ ጋንታ ኦማል ንጋንታ ዓራግ ብጸቢብ 1-0 ኣሰኒፋታ። ኣብ ዝቐጸለ ጸወታ ድማ ጉያ እግሪ ደቂ ኣንስትዮ 200 ሜትሮ ቀዳመይቲ ሳሮን ተኽለሚካኤል ካብ ጋንታ ኦማል፣ ካልኣይቲ ሳምራዊት ወልደገርግሽ ካብ ጋንታ ኦማል፣ ሳልሰይቲ ነጃት ዓሊ ካብ ጋንታ ሳሕል ብምዃን ተዓዊተን። ኣብ ጸወታት ኩዕሶ መርበብ ደቂ ተባዕትዮ ጋንታ ኦማል ንጋንታ ዓራግ 3-0 ክትስዕራ እንከላ፣ ኣብ ናይ ደቂ ኣንስትዮ ድማ ጋንታ ኦማል ንጋንታ ኣዳል 2-0 ተዓዊታትላ። ኣብ ናይ ድሕሪ ቀትሪ ጸወታ ኩዕሶ መርበብ ደቂ ተባዕትዮ ጋንታ መሪሕ ንጋንታ ሳሕል 3-0 ምስዓር ጸብለል ኢላ ክትወጽእ እንከላ፣ ኣብ ኩዕሶ መርበብ ደቂ ኣንስትዮ ድማ ጋንታ ሳሕል ንመሪሕ ብፎርፋይ ስዒራታ። ስፖርት ኣብ ልምዓትን መኸተን ብዝብል መሪሕ ቴማ ዝካየድ ዘሎ እዚ ውሽጣዊ ስፖርታዊ ውድድራት ማእከል ስልጠና ሓይልታት ምክልኻል ኤርትራ ዝሓለፈ 11 ሓምለ ግጥማቱ ኣብ መንጎ ጋንታት ኩዕሶ እግሪ ደቂ ተባዕትዮ ሳሕል ምስ ኦማል ኣብ ዘካየዶ ጸወታ ብማዕረ ውጽኢት 0-0 ተፈላልዩ። ስፖርታዊ ውድድራት ጉያ እግሪ ደቂ ተባዕትዮ ናይ መጻረዪ ውድድሮም ከሰላስሉ እንከለዉ፣ ኣብ ናይ ደቂ ኣንስትዮ ድማ ንፍጻመ ተወዳደርቲ 100 ሜትሮን 400 ሜትሮን ኣካይደን። ኣብ ናይ 400 ሜትሮ ናይ ደቂ ኣንስትዮ ቀዳመይቲ ሳሮን ተኽለሚካኤል ካብ ጋንታ ኦማል፣ ካልኣይቲ ሳምራዊት ወልደገርግሽ ካብ ጋንታ ኦማል፣ ሳልሰይቲ ነጃት ዓሊ ካብ ጋንታ ሳሕል ብምዃን ውድድራተን ፈጺመን። ኣብ ናይ 100 ሜትሮ ተወዳደርቲ ጉያ እግሪ ደቂ ኣንስትዮ ቀዳመይቲ ሳምራዊት ወልደገርግሽ ካብ ጋንታ ኦማል፣ ካልኣይቲ ነጃት ዓሊ ካብ ጋንታ ሳሕል፣ ሳልሰይቲ ሉና ግርማይ ካብ ጋንታ ሳሕል ብምዃን ውድድረን ፈጺመን። ኣብ ናይ ድሕሪ ቀትሪ ጸወታ ኩዕሶ እግሪ ደቂ ተባዕትዮ ጋንታ መሪሕ ምስ ዓራግ ግጥማተን ቀጺለን። መሪሕ ከኣ ንጋንታ ዓራግ 2-1 ረቲዓታ። ኣብ ካልእ ተግባራት ሜዳ ማለት ጉያ እግሪ፣ ዝላን ኣብ ልዕሊ ዝላን ዝተኻየዱ ኣካል ናይቲ ውድድራት፣ ኣብ ናይ ደቂ ተባዕትዮ ልዕሊ ዝላ ቀዳማይ ተኽለወይኒ ወልዱ ካብ ጋንታ ኦማል፣ ካልኣይ ካልድ ዓብደላ ካብ ጋንታ ኦማል፣ ሳልሳይ ዮናስ ወልዳት ካብ ጋንታ ኦማል ተዓዊቶም። ኣብ ናይ ደቂ ኣንስትዮ ተመሳሳሊ ውድድር ቀዳመይቲ ሳምራዊት ወልደገርግሽ ካብ ጋንታ ኦማል፣ ካልኣይቲ ፍትሓዊት ክፍላይ ካብ ጋንታ ኦማል፣ ሳልሰይቲ ሄርሜላ ካሕሳይ ካብ ጋንታ ኦማል ብምዃን ክዕወታ እንከለዋ፣ ኣብ ናይ ጉያ እግሪ ናይ 5,000 ሜትሮ ቀዳማይ ሜሮን ዳዊት ካብ ጋንታ ዓራግ፣ ካልኣይ ዮናስ ዓዋለም ካብ ጋንታ ኦማል፣ ሳልሳይ ደጀን ተኽለኣብ ካብ ጋንታ ሳሕል ብምዃን ጸብለሎም ወጺኦም። ኣብ ዝቐጸለ 13 ሓምለ ኣብ ዝተኻየደ ግጥማት ኩዕሶ መርበብ ደቂ ተባዕትዮ መሪሕ ንጋንታ ዓራግ 3-1 ክትስዕራ እንከላ፣ ኣብ ኩዕሶ መርበብ ናይ ደቂ ኣንስትዮ ኣዳል ንጋንታ መሪሕ ብፎርፋይ ስዒራታ። ኣብ ናይ ድሕሪ ቀትሪ ዝተኻየደ ጸወታ ኩዕሶ መርበብ ደቂ ተባዕትዮ ጋንታ ኦማል ምስ ጋንታ ሳሕል ገጢማ፣ ጋንታ ኦማል ንጋንታ ሳሕል 3-0 ክትዕወተላ ከላ፣ ብሉጽ ተጻዋታይ ናይቲ መዓልቲ ብምዃን ካብ ጋንታ ኦማል ተሾመ ደበሳይ ካብ ኢድ ሓላፊ ጨንፈር ስፖርት ማእከል ስልጠና ጎስጓስን ሓበሬታን ኣቶ በየነ ተስፋልደት ወርቂ መዳልያ ተሸሊሙ። ኣብ ናይ ደቂ ኣንስትዮ ኩዕሶ መርበብ ጋንታ ኦማል ድማ ንጋንታ ሳሕል 2-0 ከም ዝሰዓረታ ካብ ራኬብ ዳንኤል ካብ ጎስጓስን ሓበሬታን ማእከል ስልጠና ሓይልታት ምክልኻልን ሙሴ ኪዳነ ወኪል ኣገልግሎት ዜና ኤርትራ ካብ ሳዋ ዝበጽሓና ሓበሬታ ኣነጺሩ። ኣብ ንኡስ ዞባ ተሰነይ ክካየድ ዝቐነየ ውድድራት ኩዕሶ ሰኪዔት ዞባ ጋሽ ባርካ ተዛዚሙ። እዚ ኣመሓደርቲ ንኡስ ዞባታት፣ ሓለፍቲ ጨናፍርን ሓለፍቲ ፈደሬሽናት ስፖርት ጋሽ ባርካን ኣብ ዝተረኽብሉ ዝተኻየደ ናይ መዛዘሚ ስነ ስርዓት፣ ኣብ እቲ ውድድር ንኣርባዕተ ንኡስ ዞባታት ዝወከላ ማለት ተሰነይ፣ ሃይኮታ፣ ጎልጅን ኣቑርደትን ዝተዋጽኣ ንደቂ ኣንስትዮን ደቂ ተባዕትዮን ዓበይቲ ናይ ግራስሩትን ዘሳተፋ 24 ጋንታታት ክሳተፋ ቀንየን። በዚ መሰረት ኣብ ናይ ግራስሩት ደቂ ኣንስትዮ ቀዳመይቲ ንኡስ ዞባ ኣቑርደት ክትከውን ከላ፣ ካልኣይቲ ንኡስ ዞባ ሃይኮታ፣ ሳልሰይቲ ንኡስ ዞባ ተሰነይ ኮይነን መዳልያታትን ኳዕሳሱን ተሸሊመን። ኣብ ናይ ደቂ ተባዕትዮ ኸኣ ቀዳመይቲ ንኡስ ዞባ ተሰነይ፣ ካልኣይቲ ንኡስ ዞባ ሃይኮታ፣ ሳልሰይቲ ንኡስ ዞባ ኣቑርደት ብምዃን ተሸለምቲ መዳልያታትን ኳዕሳሱን ኮይነን። ኣብ ናይ ዓበይቲ ደቂ ኣንስትዮ ቀዳመይቲ ንኡስ ዞባ ቁደት ክትከውን እንከላ፣ ካልኣይቲ ንኡስ ዞባ ተሰነይ፣ ሳልሰይቲ ንኡስ ዞባ ሃይኮታ ብምዃን ተሸለምቲ ዋንጫ፣ መዳልያን ኩዓሳስን ኮይነን። ኣብ ናይ ደቂ ተባዕትዮ ቀዳመይቲ ንኡስ ዞባ ቁደት ክትከውን ከላ፣ ካልኣይቲ ንኡስ ዞባ ሃይኮታ፣ ሳልሰይቲ ድማ ንኡስ ዞባ ተሰነይ ብምዃን ተሸለምቲ ዋንጫ፣ መዳልያን ኩዓሳስን ኮይነን። ንብሉጻት ኣመዝገብትን ተጻወትን ምስ ንምልከት፣ ኣብ ናይ ግራስሩት ደቂ ኣንስትዮ ሩፍታ ፍሳሄ ካብ ንኡስ ዞባ ቁደት፣ ብልጽቲ ተጻዋቲት ሳብሪን ካብ ንኡስ ዞባ ሃይኮታ፣ ብልጽቲ መንእሰይ መርሃዊት ካብ ንኡስ ዞባ ጎልጅ፣ ብልጽቲ ሃንዳሲት ፎርቱና ካብ ንኡስ ዞባ ተሰነይ ብምዃን ተሸለምቲ መዳልያን ገንዘባዊ ሽልማትን ኮይነን። ብሉጻት ኣመዝገብቲ ሸቶን ተጻወትን ዓበይቲ ደቂ ኣንስትዮ ምስ ንምልከት፣ ዊንታ ኣብርሃም ካብ ንኡስ ዞባ ኣቑርደት፣ ብልጽቲ መንእሰይ ሮዚና ካብ ንኡስ ዞባ ሃይኮታ መዳልያን ገንዘባዊ ሽልማት ረኺበን። ኣብዚ ውድድር ኣብነታዊት ጓል ኣንስተይቲ ኣደ ቆልዑን ተባሂላ ዝተሸለመት ኣብርሀት ካብ ንኡስ ዞባ ኣቑርደት ተሸላሚት መዳልያን 500 ናቕፋ ኮይና። ካብ ዓበይቲ ደቂ ተባዕትዮ ብሉጽ ኣመዝጋቢ ፊልሞን ሃብቶም ካብ ንኡስ ዞባ ሃይኮታ፣ ብሉጽ መንእሰይ ናኦድ ካብ ንኡስ ዞባ ጎልጅ ክሽለሙ ከለዉ፣ ካብ ግራስሩት ደቂ ተባዕትዮ ድማ ብሉጽ ኣመዝጋቢ ሸቶ ኤስሮም ካብ ንኡስ ዞባ ጎልጅ፣ ብሉጽ መንእሰይ ኤሳር ካብ ንኡስ ዞባ ሃይኮታ፣ ብሉጽ ተኸላኻላይ ሄኖስ ካብ ንኡስ ዞባ ተሰነይ ብምዃን ተሸለምቲ መዳልያን ገንዘብን ኮይኖም። ዕዉታት ጋንታታትን ተጻወትን ዝተዳለወሎም ሽልማት ካብ ኢድ ዝተፈላለዩ ሓለፍቲ ተቐቢሎም። ኣብ ከተማ ዓዲ ቀይሕ ዝካየድ ዘሎ ስፖርታዊ ውድድራት ኩዕሶ እግሪ ይቕጽል ኣሎ። በዚ መሰረት ሃዳሙን ዕናበሩን ፈለማ እተን ዝተራኸባ ጋንታታት ክኾና ከለዋ፣ እቲ ጸወታ 1 ብ1 ክዛዘም እንከሎ፣ ሕሽምለን ሓይነባን ኣብ ዘካየድኦ ጸወታ እውን 1 ብ1 ተፈላልየን። በዚ መሰረት ብውህሉል ነጥቢ ጋንታ ሓይነባ ብ7 ነጥቢ መራሒት ኮይና ትቕጽል ዘላ ጋንታ ክትከውን፣ ዑናቡር ብ4 ነጥቢ ካልኣይቲ ኮይና ትቕጽል ዘላ ጋንታ ክትከውን፣ ሕሸምለ ድማ ብ2 ነጥቢ ብጸለልታ ሸቶ በሊጻ ሳልሳይ ደረጃ ሒዛ ንውድድራ ትስዕብ ከም ዘላ ካብ ከተማ ዓዲ ቀይሕ ዝበጽሓና ሓበሬታ ኣፍሊጡ። ብዘይካዚ ውድድራት ኩዕሶ እግሪ ከተማ ዓዲ ቀይሕ ዝሓለፈ ቀዳም ሰንበት እውን ብዝተፈላለዩ ጸወታታት ቀጺሉ ነይሩ። ቀዳም 15 ሓምለ ኣብ ዝተኻየደ ጸወታ ምምሕዳራት ከባቢ ሃዳሙን ሓይነባን ዝተራኸባ ክኾና፣ ሃዳሙ ኣብ ድሕሪ ዕረፍታ መበል 70 ደቂቕ ካብ ኣሕመድ ኢብራሂም ዝረኸበታ ሸቶ 1-0 ተዓዊታ ክትወጽእ ከላ፣ ሃዳሙን ዑናቡርን ኣብ ዘካየድኦ ጸወታ ድማ ሃዳሙ ቅድሚ ዕረፍቲ ኣብ መበል 40 ደቂቕ ካብ ሓበን ሺሻይ ብዝረኸበታ ሸቶ ተሓጊዛ 1-0 ረቲዓ። ትማሊ ሰንበት 16 ሓምለ ኣብ ዝቐጸለ ግጥም ምስ ንምልከት ናይ ቀዳማይን ካልኣይን ዲቪዥናት ጸወታታት እዩ ተኻይዱ። ኣብ ናይ ካልኣይ ዲቪዥን ሕሸምለን ዑናቡርን ክራኸባ ከለዋ ሕሸምለ 2 ብ1 ተዓዊታ። ጋንታታት ቀዳማይ ዲቪዥን ዝኾና ሓይነባን ሕሸምለን ተራኺበን፣ ሓይነባ ድማ ብገፊሕ 6 ብ2 ተዓዊታ ከም ዝወጸት ካብ ከተማ ዓዲ ቀይሕ ዝበጽሓና ሓበሬታ ኣፍሊጡ። ዋንጫ ወለንታውያን ለገስቲ ደም ንምዕታር ንሓደ ወርሒ ክካየድ ዝቐነየ ጸወታ ኩዕሶ እግሪ ኣብ ርብዒ ፍጻመ በጺሑ። ኣብቲ ሸሞንተ ጋንታታት ኣብ ክልተ ጉጅለ ተመዲበን ከካይዶ ዝቐነያ ውዕዉዕ ስፖርታዊ ውድድር፣ ማለት ኣብ ጉጅለ ሀ ራሕቦት፣ ኮሌጅ ኦሮታ፣ ዋርሳይን ኮሚሽን ባህልን ስፖርትን እየን። ከምኡ እውን ኣብ ጉጅለ ለ ዝተመደባ ጋንታታት ሕውነት፣ ሓራት፣ ማሕበር ታክስን ፓቮንን እየን። እዚ ወለንታዊ ልግሲ ደም ኮማዊ ሰረት ንምትሓዝ ብዝብል ዕላማ ተበጊሱ ክካየድ ዝቐነየ ውድድራት ብስፖርታዊ ጭውነት ኣቢልካ መንእሰያት ኣብ ወለንታውነት ዘለዎም እወታዊ ኣመለኻኽታ ንምዕባይ እዩ። ኣብዚ ክካየድ ዝቐነየ ስፖርታዊ ውድድራት ካብ ምድብ ሀ ጋንታ ፓቮን ምስ ጋንታ ማሕበር ታክሲ ብማዕረ ብ5 ነጥቢ ውድድረን ዛዚመን። በዚ መሰረት ጋንታ ፓቮኒ ብጸለልታ ሸቶ በሊጻ ቀዳመይቲ ኮይና ሓሊፋ። ካብ ምድብ ለ ድማ ኮሚሽን ባህልን ስፖርትን ብ7 ነጥቢ ቀዳመይቲ ኮይና ክትዕወት እንከላ፣ ጋንታ ዋርሳይ ድማ ብ4 ነጥቢ ካልኣይ ደረጃ ብምሓዝ ንውድድራ ፈጺማ። በዚ መሰረት ንርብዒ ፍጻመ ዝሓለፋ ጋንታታት ፓቮኒ ምስ ዋርሳይ፣ ከምኡ ድማ ኮሚሽን ባህልን ስፖርትን ምስ ማሕበር ታክሲ ውድድረን ከካይዳ ተሰሪዑለን ኣሎ። ዕቤት ተወዳዳርነት ዞባውያን ፈደረሽናት ንምርግጋጽ፣ ሃገራዊ ፈደረሽን ኩዕሶ እግሪ ኤርትራ ካብ ሎሚ ሶኒ 17 ሓምለ ጀሚሩ ንሓሙሽተ መዓልታት ዝቕጽል ናይ ኣሰልጠንቲ ኩዕሶ እግሪ ምሕዳስ ስልጠና ይህብ ኣሎ። እቲ ክሳብ 21 ሓምለ ዝጸንሕ ስልጠና ካብ ሽዱሽቲኤን ዞባታት ዝተዋጽኡ ናይ ደቂ ኣንስትዮን ደቂ ተባዕትዮን ጋንታታት ኣሰልጠንትን ቴክኒካል ዳይሬክተራት ዞባውያን ፈደረሽናት ብጠቕላላ 30 ሰልጠንቲ ይሳተፍዎ ኣለዉ። ምክትል ፕረዚደንት ሃገራዊ ፈደረሽን ኩዕሶ እግሪ ኤርትራ ኣቶ ተስፋሚካኤል ብርሃነ ኣብ መኽፈቲ እቲ ስልጠና ተረኺቡ ኣብ ዘስምዖ ቃል፣ ሰልጠንቲ ኣብ ምምዕባል ኩዕሶ እግሪ ዓቲቦም ክሰርሑ ለበዋ ኣመሓላሊፉ። ዕላማ እቲ ስልጠና ብቑዓት ኣሰልጠንቲ ንብደረጃ ሃገር ተታሒዙ ዝስራሓሉ ዘሎ ምድብ ምልላይ ተውህቦታት ኩዕሶ እግሪ ኣብ ክሊ ዕድመ 14 ንምፍራይ ምዃኑ ወደብቲ ናይቲ ስልጠና ሓቢሮም። እቲ ስልጠና ብኢንስትራክተራት ዳንኤል ዮሃንስ፣ እስቲፋኖስ ኣሰፋው፣ ኣለምሰገድ ኤፍሬም፣ ብርሃነ ረዘነን ይወሃብ ምህላዉ እውን ተፈሊጡ ኣሎ። እምበኣርከ ዝኸበርኩም ተዓዘብቲ፣ ናይ ሎሚ ሰሙን ፍጻመታት ስፖርት ኣብዚ ንፍጽም። ዝመጽእ ሰሙን ብኻልእ ትሕዝቶ ክሳብ ንራኸብ፣ ሰላም።